ነዳዲ ሓዊ እዩ። ገሊኦም የብስሉሉ፣ ገሊኦም ይነድሉ፣ ገሊኦም ይሞቕሉን ይስሕኑሉን፣ ገሊኦም ድማ ይቃጸልሉ። እዛ ሃገር ንነዳዲ ሓያል ሃገር ንምፍጣር ዝተጠቀመትሉ ኣደናቒ ስትራተጂ ግን ንኹለን ሃገራት ዓለም፣ ብፍላይ ድማ ንሃገራት ኣፍሪቃ መምሃሪ ክኸውን ዝግባእ እዩ። ሰላም፣ ከመይ ትቕንዩ ፍትዋት ተኸታተልቲ መስትያት ዓለም? ንሎሚ እምበኣር ናብ ምዕራብ ኤሽያ ተጓዒዝና ኣብ ሓውሲ ደሴት ዓረብ ምስ እትርከብ ሃገረ ሕቡራት ኢማራት ዓረብ ዘላል ትሕዝቶ ኢና ሒዝናልኩም ቀሪብና ዘለና። ነታ ማእከል ዕዳጋ ዓለም ዝኾነት ዱባይ ክንድህስሳ ኢና። ኣብ ዱባይ ካብ ATM ወርቂ ከተውጽእ ከም ዝከኣል፣ ኢማራት ክላውድ ሲዲን ብዝበሃል ቴክኖሎጂ ዝናብ ከም እትረክብን ግብሪ ስራሕ ከም ዘይትኸፍልን፣ ብሓፈሻ እቲ ኣጋያጺ ኣገባብ ኣነባብራ ኢማራታውያን እንታይ ከም ዝመስል ክንዕዘብ ኢና። ሰናይ ምክትታል። ሕቡራት ኢማራት ዓረብ ወይ UAE ኣብ ደቡባዊ ምዕራብ ሓውሲ ደሴት ዓረብ እትርከብ ሃገር እያ። ኢማራት ብሸነኽ ደቡብን ምዕራብን ምስ ስዑዲ ዓረብ፣ ብሸነኽ ምብራቕን ደቡባዊ ምብራቕን ምስ ዖማን፣ ብሸነኽ ሰሜን ድማ ምስ ወሽመጥ ዓረብ ትዳወብ። እዛ ሃገር ኣስታት 83,600 ትርብዒት ኪሎ ሜተር ስፍሓት መሬት ዘለዋ ኮይና፣ እዚ ድማ ኣብቲ ዞባ ካብ ዘለዋ ንኣሽቱ ሃገራት ሓንቲ ከም እትኸውን ይገብራ። ንስፍሓት መሬት ኢማራት ዓረብ ምስ ሃገርና ኤርትራ ምስ እነወዳድሮ ብ34,000 ትርብዒት ኪሎ ሜተር ዝንእስ እዩ። ቅርጺ መሬት ሕቡራት ኢማራት ዓረብ ብሰፊሕ ደረቕ ምድረ በዳ እዩ ዝፍለጥ። ኣብ ዓለም ካብ ዘለዉ ሰፋሕቲ ብሑጻ ዝተሸፈኑ ምድረ በዳታት ሓደ ዝኾነ ሩብ ኣልኻሊ ተባሂሉ ዝጽዋዕ ምድረ በዳ ድማ መርኣያ ናይዚ እዩ። ካብዚ ብተወሳኺ ኢማራት ዓረብ ኣብ ምብራቓዊ ክፋላ ዝርከቡ ሰንሰለታውያን ኣኽራናት ሃጃር፣ ሰፋሕቲ ገማግም ባሕርን ብርክት ዝበላ ደሴታትን ሓቒፋ ትርከብ ሃገር እያ። ሕቡራት ኢማራት ዓረብ ብሕብረት ሸውዓተ ንጽል ኢማራታት ዝተመስረተት ሃገር ኮይና፣ ኣስማተን ድማ ኣቡዳቢ፣ ዱባይ፣ ሻርጃህ፣ ዓጅማን፣ ኡም ኣል ኽዌን፣ ራስ ኣል ኼማ ከምኡ ድማ ፉጀይራህ ይበሃላ። ነፍሲ ወከፍ ኢማራት ከኣ ናይ ገዛእ ርእሰን ተፈጥሮኣዊ ጽባቐን ባህላዊ ክብርታትን ዘለወን እየን። ኣቡዳቢ ንዝበዝሐ ክፋል መሬት እታ ሃገር እትሽፍን ዝዓበየት ኢማራት እያ። ብነዳዲ ሃብታም ዝኾነት ኣቡዳቢ ልቢ ሕቡራት ኢማራት ዓረብ ተባሂላ እያ እትጽዋዕ። ብሰፋሕቲ በረኻታት፣ ነዋሕቲ ገማግም ባሕሪ፣ ኣጋየጽቲ ሆቴላትን ምቹእ ደረጃ ኣነባብራን ብዓቢኡ ድማ በቲ ፍሉጥ መስጊድ ሸኽ ዛይድ ትፍለጥ። ብስፍሓት መሬት ካብ ኣቡዳቢ ንእስ ትብል እኳ እንተኾነት፣ ኣብ መላእ ዓለም መለለይት ሃገረ ኢማራት ዓረብ ክትከውን ዝኸኣለት ኢማራት ዱባይ ድማ ማእከል ንግድን ቱሪዝምን ዓለም እያ። እቲ ብምድረ በዳ ዝተሸፈነ መልክዐ ምድራ፣ ሰማይ ጠቀስ ርሻናታ፣ ኣርቲፊሻል ወይ ሰብ ሰርሖም ደሴታታን እቶም ዓለም ለኻዊ ደረጃኦም ዝሓለዉ ማእከላት ዕዳጋታታን ድማ መለለይታት ዱባይ እዮም። ዱባይ ነቲ ዝነውሐ ህንጻ ዓለምና ተባሂሉ ኣብ መዝገብ ሰፊሩ ዝርከብ ቡርጅ ኸሊፋ ሓዊስካ ብርክት ዝበሉ መግለጺ ዘመናዊት ዓለም ዝኾኑ ርሻናት ሓቒፋ ትርከብ ሃገር እያ። እታ ምስ ዱባይ ዶብ እትዋሰን ሻርጃህ ብዙሕ ግዜ ማእከል ባህሊ ሕቡራት ኢማራት ዓረብ ኮይና ዝጸንሐትን ገና እትቕጽል ዘላን ኢማራት እያ። ብሙዝየማት፣ ጋለሪታት ስእሊ ከምኡውን ብታሪኻውያን ቦታታት ከኣ ትፍለጥ። ብስፍሓታ ካብ ኩለን ኢማራታት እትንእስ ዓጅማን ኣብ ጎኒ ኢማራት ሻርጃህ እትርከብ ኮይና፣ ብኣደናቒ ተፈጥሮኣዊ ጽባቐ ዘለዎም ገማግም ባሕራን ምስተን ካልኦት ኢማራት ብምንጽጻር በቲ ርጉእን ጸጥታ ዝዓሰሎን ኣገባብ ኣነባብራኣ ትፍለጥ። ኣብ ወሽመጥ ፋርስ እትርከብ ኢማራት ኡም ኣል ኽዌን ድማ ብኢንዳስትሪ ምግፋፍ ዓሳን ናይ ማይ ጸወታታን ትፍለጥ። ኣብ ሰሜናዊ ጫፍ እትርከብ ኢማራት ራስ ኣል ኼማ ኸኣ በቲ ጎቦታት ዝዓብለሎ መልክዐ ምድራ ትፍለጥ። ካብተን ካልኦት ኢማራታት ፍልይ ዝበለ ዝሑል ኩነታት ኣየር ዘለዋ እውን እያ። እታ ኣብ ወሽመጥ ዖማን እትርከብ እንኮ ኢማራት ፉጀይራህ ድማ ኣደነቕቲ ሰንሰለታውያን ኣኽራናትን ገማግም ባሕርን ከምኡውን ናይ ባሕሪ መጻወቲ ቦታታት ሓቒፋ እትርከብ ኢማራት እያ። ሓፈሻዊ ኩነታት ኣየር ኢማራት ዓረብ ደረቕን ሙቐት ዝበዝሖን ኮይኑ፣ ኣብ ግዜያት ሓጋይ ልዕሊ 40 ዲግሪ ሰንቲግሬድ ዝበጽሕ መጠን ሙቐት ይምዝገባ። ኣብ ወርሓት ሕዳርን መጋቢትን ድማ መጠናዊ ዝናብ ትረክብ። ባንዴራ ሕቡራት ኢማራት ዓረብ ኣርባዕተ ሕብርታት ማለት ድማ ቀይሕ፣ ቀጠልያ፣ ጻዕዳን ጸሊምን ዝሓዘት እያ። እዞም ሕብርታት ዝተመርጹሉ ምኽንያት ካብቶም ሓድነት ዓረባውያን ዘመላኽቱ ሕብርታት ፓን ዓረብ እዩ። እቲ ቀይሕ ሕብሪ ንትብዓትን ጅግንነትን ዝውክል ኮይኑ፣ ቀጠልያ ድማ ንብልጽግናን ተስፋን ይውክል። ጻዕዳ ንሰላምን እሙንነትን ክውክል እንከሎ፣ ጸሊም ድማ ንሓይልን ሓድነትን ህዝቢ እታ ሃገር ይውክል። እዚ ሎሚ ሕቡራት ኢማራት ዓረብ ተባሂሉ ዝጽዋዕ ዘሎ ኣከባቢ ንልዕሊ 1000 ዓመታት መንበሪ ብርክት ዝበሉ ህዝብታት ከም ዝነበረ ርኽበታት ኣርኪኦሎጂ ኣረጋጊጾም እዮም። እቲ ከባቢ ድማ ኣብ ንግዲ፣ ምግፋፍ ዓሳን ሕርሻን ዝተመርኮሰ ወናኒ ሃብታም ስልጣነ ዝነበረ እዩ። ንምምጻእ ሃይማኖት ምስልምና ኣብ ሻውዓይ ክፍለ ዘመን ናብቲ ከባቢ ስዒቡ፣ እቲ ከባቢ ኣብ ጽልዋ እቲ ብቕልጡፍ ንመላእ እቲ ሎሚ ሃገራት ዓረብ ተደኲነናሉ ዘለዋ መሬት ዘስፋሕፍሐ ሓድሽ ሃይማኖት ወዲቑ እዩ። ከባቢታት ገማግም ባሕሪ ቡን ኣብ ንግዲ ኢንዳስትሪ ባሕሪ ጎሊሖም ዝዓበይሉ ግዜ እዩ ነይሩ። ኣብ ማእከላይ ዘመን እቲ ከባቢ ትሩሻል ስቴትስ ብዝብል ስም እዩ ዝፍለጥ ነይሩ። ንኣሽቱን ነብሰን ዝኸኣላን ብመሻይኽ ዝምርሓ ግዝኣታት ክምስረታ ዝጀመራሉ ግዜ ድማ እዩ ነይሩ። ኣብ ፖለቲካን ንግድን እቲ ከባቢ ወሳኒ ተራ ዝነበሮም ከም ቃዋሲምን ባንያስን ዝኣመሰሉ ሓያላት ስርዓት መንግስታት ድማ ገለ ክጥቀሱ ዝኽእሉ እዮም። 16 ክፍለ ዘመን ድማ ኦቶማን ኢምፓየር ንገማግም ባሕሪ ትሩሻል ስቴትስ ሓዊስካ ኣብ ሓውሲ ደሴት ዓረብን ወሽመጥ ዓረብን ጽልውኡ ዘስፋሕፍሓሉ ግዜ እዩ ነይሩ። ይኹን እምበር፣ ቁጽጽር ኦቶማን ኣብ መብዛሕትኦም ገማግም ባሕሪ ጥራይ ዝተሓጽረ እዩ ነይሩ። ናይቲ እዋን ድሌት ኦቶማውያን ብቐንዱ መስመራት ንግዲ ብምቁጽጻር፣ ነቲ ከባቢ ድማ ካብ ገዛእቲ ሓይልታት ኤውሮጳ፣ ብፍላይ ድማ ካብ ፖርቱጋላውያንን ካብቶም ጸኒሖም ዝመጹ እንግሊዛውያንን ንምክልኻል ዝዓለመ እዩ ነይሩ። ንመሻይኽ እቲ ከባቢ እውን እቲ ኣብቲ እዋን ኣቑሞሞ ዝነበሩ ገዛእ ርእስኻ ባዕልኻ ናይ ምምሕዳር መሰሎም ተሓልዩሎም እዩ። እዚ ጽልዋ ኦቶማውያን ግን ኣብ መጀመርታ 18 ክፍለ ዘመን ክቕንስ እዩ ተራእዩ። ኣብ መጀመርታ 19 ክፍለ ዘመን ድማ ስልታዊ ጥቕሚ ወሽመጥ ፋርስ ዝተገንዘቡን ነቶም ናብ ህንዲ ዝወስዱ መስመራት ባሕሪ ንምውናን ዝዓለመ ውጥን ዝነበሮምን እንግሊዛውያን ኣብቲ ከባቢ ከስፋሕፍሑ ጀመሩ። እንግሊዛውያን ሽፍትነት ባሕሪ ንምክልኻልን ካልኦት ንንግዶም ከሰናኽልዎ ዝኽእሉ ዕንቅፋታት ንምውጋድን ምስ መሻይኽ ኢማራት ኣብ ቀጻሊ ምፍርራም ስምምዓት እዮም ተጸሚዶም ነይሮም። እዞም ብሓፈሻዊ መጸውዒኦም ዘላቒ ስምምዕ ሓይሊ ባሕሪ ተባሂሎም ዝፍለጡ ስምምዓት ኣብተን ኣብቲ እዋን ትሩሻል ስቴትስ ተባሂለን ዝፍለጣ ዝነበራ ግዝኣታት እቶም መሻይኽ ጸጥታ እቲ ከባቢ ዘኽብር ግዝኣት እንግሊዝ ንኽምስረት ዝገበረ እዩ ነይሩ። እንግሊዛውያን ንውሽጣዊ ጉዳያት እተን ናይ መሻይኽ ግዝኣታት ብምቁጽጻር ከም ግብረ መልሲ ሓለዋን ውሕስነትን ብምሃብ ንሽፍትነት ባሕሪ ብልዑል ብቕዓት ብምውጋድ ነቲ ከባቢ ክቆጻጸርዎ ክኢሎም ነይሮም። ኣብ መፋርቕ 1960ታት እንግሊዛውያን ካብቲ ከባቢ ክወጹ ክዳለዉ እንከለዉ፣ እተን ግዝኣታት መሻይኽ ወይ ድማ መራሕቲ ትሩሻል ስቴትስ ተባሂለን ዝፍለጣ ግዝኣታት ምስ ባሕሬንን ቀጠርን ፈደሬሽን ምምስራት ዝብል ሓሳብ ኣልዒለን ነበራ። እንተኾነ ግን ባሕሬንን ቀጠርን ነጻ ሃገር ክኾና መረጻ። ስለ ዝኾነ ኸኣ ኣብ ታሕሳስ 1971 ዓመተ ምህረት እተን ሽዱሽተ ግዝኣታት እቶም መሻይኽ ማለት ኣቡዳቢ፣ ዱባይ፣ ሻርጃህ፣ ዓጅማን፣ ኡመል ኹዌንን ፉጀይራህን ሕቡራት ኢማራት ዓረብ እትበሃል ሃገር ንምምስራት ተሰማምዓ። ራሰል ኼማ ድማ ኣብ 1972 ዓመተ ምህረት ናብቲ ፈደሬሽን ተጸንበረት። ናይ ኣቡዳቢ ሼኽ ዛይድ ቢን ሱልጣን ኣልናህያን ናይ መጀመርታ ፕሬዚደንት እታ ሃገር ኮይኑ፣ ናይ ዱባይ ሼኽ ራሺድ ቢን ሳዒድ ኣልመክቱም ድማ ምኽትል ፕሬዚደንት ኮይኑ ስልጣን ተረከበ። ምምስራት ሕቡራት ኢማራት ዓረብ ንሓለዋን ምስፋን ጸጥታን እንግሊዝ ከም ዘብቅዕ ዝገበረ ኮይኑ፣ ሓድሽ ናይ ናጽነትን ሓድነትን ዘመን ከም ዝጅምር ዘመላኸተ ምንባሩ ድማ ይንገር። ኣብ መፋርቕ 20 ክፍለ ዘመን ብዝያዳ ኣብ ኣቡዳቢ ባህርያዊ ሃብቲ ነዳዲ ምርካቡ ስዒቡ፣ ንቁጠባዊ ሓይሊ ሕቡራት ኢማራት ዓረብ ብዘገርም መልክዕ ቀይርዎ እዩ። እቲ ካብ ሰደድ ነዳዲ ዝተረኽበ ሓድሽ ሃብቲ ቅልጡፍ ዘመናውነት ክረኣይን መሰረተ ልምዓት ክህነጽን ነጥበ መቐይሮ ኮይኑ እዩ። ከም ጽርግያታት፣ ኣብያተ ትምህርቲ፣ ሆስፒታላትን መዓርፎ ኣየራትን ዝኣመሰሉ ፕሮጀክታት ልምዓት ተሃኒጾም፣ ደረጃ ብሉጽነት መነባብሮ ዜጋታት ብልዑል መጠን ከም ዝመሓየሽ ገይሮም እዮም። ኣመራርሓ ሕቡራት ኢማራት ዓረብ ንቁጠባ እታ ሃገር ካብ ጽግዕተኛነት ነዳዲ ንምእላይ ኣብ ዝተፈላለዩ ጽላታት፣ ብፍላይ ድማ ኣብ ጽላት ቱሪዝም፣ ፋይናንስ፣ ሪል ስቴትን ኣቪዬሽን ዝኣመሰሉ መዳያት ኢንቨስት ብምግባር ኣብ ሓጺር ግዜ ኣደናቒ ክበሃል ዝከኣል ቁጠባ ክሃንጹ ክኢሎም እዮም። ሎሚ ሕቡራት ኢማራት ዓረብ ብፖለቲካዊ ምርግጋእ፣ ልዑል ብሉጽነት ብዘለዎ ደረጃ ኣነባብራን ብኮስሞፖሊታን ሕብረተሰብን ፍልጥቲ ሃገር ክትከውን በቒዓ ኣላ። እተን ቀንድን ዓበይትን ከተማታታ፣ ብፍላይ ድማ ኣቡዳቢን ዱባይን፣ ብዘመናዊ ኣርክቴክቸር፣ ብዕዳጋ ኣጋየጽቲ ኣቕሓን ባህላውያን መስሕባትን ኣብ መላእ ዓለም ፍሉጣት ከተማታት ክኾና ክኢለን ኣለዋ። ፌደሬሽን እዘን ሃገራት ብስትራተጂካዊ ኣቀማምጠአንን ብዘለወን ሃብትን ኣብ ንግድን ፖለቲካን ዓለም ጽልዋ ብምሕዳር ኣብ ኣህጉራውን ዓለምለኻውን ጉዳያት ጉሉሕ ተራ ምጽዋት ቀጺሉ እዩ። ፖለቲካዊ ስርዓት ሕቡራት ኢማራት ዓረብ ንባህላዊ ምምሕዳር ብሄራት እታ ሃገር ምስ ዘመናውያን መዋቕራት መንግስቲ ኣወሃሂዱ ዝኸይድ እዩ። ሕቡራት ኢማራት ዓረብ ብፌደሬሽን እተን ኣቐድም ኣቢልና ዝረኣናየን ሸውዓተ ኢማራታት ዘቖመት ሃገር ኮይና፣ ነፍሲ ወከፈን ብናይ ገዛእ ርእሰን ገዛኢ ይመሓደራ። መራሕቲ ሸውዓቲኤን ኢማራት ብሓደ ኮይኖም ድማ ላዕለዋይ ሓጋጊ ኣካልን ፈጻሚ ኣካልን እታ ሃገር ንዝኾነ ጠቕላላ ፌደራላዊ ቤት ምኽሪ የቖምዎ። ኣቡ ዳቢ ካብ ኩለን ኢማራታት እታ ዝዓበየት ስለ ዝኾነት፣ ብልምዲ መራሒ ኣቡ ዳቢ'ዩ ፕሬዚደንት ሕቡራት ኢማራት ዓረብ ዝኸውን። ናይ ኩለን ኢማራታት ርእሰ ኣመሓዳሪ ኮይኑ እውን የገልግል። በዚ ሕጂ ሰዓት ፕሬዚደንት እታ ሃገር ዘሎ ድማ መሓመድ ቢን ዛይድ ኣል ናህያን እዩ። መራሒ እታ ካልኣይቲ ዝዓበየት ኢማራት ዝኾነት ግዝኣት ዱባይ ድማ ምኽትል ፕሬዚደንትን ቀዳማይ ሚኒስተርን እታ ሃገር ይኸውን። መራሒ መንግስቲ ኮይኑ እውን የገልግል። ኣብዚ ሕጂ ሰዓት ቀዳማይ ሚኒስተርን መራሒ ዱባይን ዘሎ ሸኽ መሓመድ ቢን ራሺድ ኣል መክቱም እዩ። ሕቡራት ኢማራት ዓረብ ብዘለዋ ቁጠባዊ ሓይሊ ኣብ ዓለም ለኻውያን ደረጃታት ሓያል ዲፕሎማስያውን ቁጠባውን ዝምድናታት ክትምስርት ዝኸኣለት ሃገር እያ። ካብዚ ብተወሳኺ እታ ሃገር ምስ ምዕራባውያንን ሃገራት ወሽመጥ ዓረብን ኣብ ዝተፈላለዩ መዳያት ሓባራዊ ስርሓት ተከናውን። ኣቡ ዳቢ ርእሰ ከተማ ሕቡራት ኢማራት ዓረብ እያ። እታ ከተማ ዓባይን ቀንዲ ማእከል ፖለቲካ፣ ባህልን ቁጠባን እታ ሃገር እያ። ንከም ዓቢ መስጊድ ሸኽ ዛይድን ቤተ መንግስቲ ኢማራት ዓረብን ዝኣመሰሉ ፍሉጣት ቦታታት ሓዊስካ ብዘመናዊ ኣርክቴክቸር እትፍለጥ ኣቡ ዳቢ ልዕሊ 1.5 ሚልዮን ህዝቢ ዝነብረላ ከተማ እያ። እዛ ከተማ ማእከል ንግዲ ኮይና ንነዊሕ እዋን ዝጸንሐት እውን እያ። ብርክት ዝበሉ ዓለምለኻውያን ኮርፖሬሽናት ከምኡ እውን ትካላት ፋይናንስ ቀንዲ ቤት ጽሕፈተን ኣብ ኣቡ ዳቢ ገይረን እየን። ካብዚ ብተወሳኺ ኣቡ ዳቢ ከም ፌስቲቫል ፊልም ኣቡ ዳቢን ቅድድም መኪና ፎርሙላ ዋን ኣቡ ዳቢ ግራንድ ፕሪክስ ዝኣመሰሉ ዝተፈላለዩ ዓለምለኻውያን ባህላውያንን ስፖርታውያንን ፍጻመታት ተእንግድ። ሕቡራት ኢማራት ዓረብ ብዙሓት ጽላታት ዝሓቖፈ ኣዝዩ ዓብን ሓያልን ቁጠባ ዘለዋ ሃገር እያ። ንጽላታት ነዳዲ፣ ፋይናንስ፣ ሪል ስቴት፣ ቱሪዝም፣ ንኣቪዬሽንን ንግድን ድማ የጠቓልል። እቲ ካብ መሸጣ ነዳዲ ዝርከብ ልዑል ገንዘብ ኣብቶም ካልኦት ጽላታት ኢንቨስት ዝግበር ኮይኑ፣ ሕጂ ኣብ ስራሕ ዝርከቡ ወሰንቲ ጽላታት እታ ሃገር ድማ ንኣቪዬሽን፣ እንግዶትን ተሓዳሲ ሓይልን ዘካተቱ እዮም። ሕቡራት ኢማራት ዓረብ ብኢንዳስትሪ ኣቪዬሽን ካብተን መራሕቲ ሃገራት ኮይና፣ መንገዲ ኣየራት ኢትሓድን ኤሚሬትስን ከምኡ እውን እቶም ዕሙር ምንቅስቓሳት ሰባት ዘይፍለዮም ብሉጻት ኤርፖርታታን ድማ ናይዚ መርኣያ እዮም። ጽላት ቱሪዝም እውን እቲ ካልእ ጉሉሕ ተራ ዘለዎ ኣካል ቁጠባ ኢማራት እዩ። ኣብ 2023 ዓመተ ምህረት ጽላት ቱሪዝም ኣብ ጠቕላላ ጃምላዊ እቶት እታ ሃገር ናይ ኣስታት 59 ሚልዮን ዶላር ኣበርክቶ ክገብር ክኢሉ ዝነበረ ኮይኑ፣ ልዕሊ 800,000 ናይ ስራሕ ዕድላት እውን ፈጢሩ። ብዛዕባ እታ ሃገር ብፍላይ ድማ ንቁጠባዊ ለውጢ ዱባይ ብዝምልከት ኣብዛ ቪድዮ ብሰፊሑ ክንዕዘቦ ኢና። ብመሰረት ባንኪ ዓለም ዘውፅኦ ጸብጻብ ኣብ 2023 ዓመተ ምህረት ጠቕላላ ጃምላዊ እቶት ወይ GDP ሕቡራት ኢማራት ዓረብ ኣስታት 570 ቢልዮን ዶላር ተገምጊሙ ነይሩ። ነፍሲ ወከፍ ዓመታዊ እቶት ዜጋታት ወይ ድማ ፐር ካፒታ ኢንካም ድማ 53,000 ዶላር ነይሩ። እዚ ድማ ነቲ ሃገር ኣብ ዝርዝር ሃብታማት ሃገራት ዓለምና ከም እትስራዕ ይገብራ። ወግዓዊ ባጤራ ሕቡራት ኢማራት ዓረብ ደርሃም ኮይኑ፣ እዛ ቪድዮ ኣብ ዝተሰርሐትሉ ግዜ 1 ዶላር ኣሜሪካ ብ3.6 ደርሃም ትሽረፍ ነይራ። ኢማራት ዓረብ ናብ 11 ሚልዮን ዝጽጋዕ ብዝሒ ህዝቢ ዘለዋ ሃገር ኮይና፣ ካብቶም ኣብቲ ሃገር ዝነብሩ ህዝቢ ልዕሊ 88 ሚእታዊት ወጻእተኛታት እዮም። በዚ መሰረት ካብቶም 11 ሚልዮን ህዝቢ መበቆላውያን ዜጋታት እቲ ሃገር 1.4 ሚልዮን ጥራይ እዮም። ኢማራት ዓረብ ንወጻእተኛታት ዜግነት ኣይትህብን እያ። ወጻእተኛታት ዜግነት እቲ ሃገር ክረኽብሉ ዝኽእሉ መንገድታት ኢንቨስተርስ ማለት ኣውፈርቲ ወይ ስፔሻሊስት ዶጋተር ምስ ዝኾኑ ጥራይ እዩ። እቲ መስርሕ ኢንቨስትመንት ኣብ ዝተፈላለዩ ንብረታት ብውሕዱ 10 ሚልዮን ድርሃም ዘውፅእ ኢንቨስትመንት፣ ዕድጊ 1 ሚልዮን ድርሃም ዋጋ ዘለዎ ንብረት ሪል ስቴት፣ 500,000 ድርሃም ካፒታል ኣብ ዘለዎ ፕሮጀክት ኢንቨስት ምግባር ዝሓትት ናይ ንግዲ ስራሕ ምፍጣርን እዮም። ኣብታ ሃገር ካብ 200 ሃገራትን ግዝኣታትን ዓለም ዝመጹ ወጻእተኛታት ይነብሩ። ነቲ ዝበዝሐ ቁጽሪ ዝሽፍንዎ ድማ ዜጋታት ሃገራት ህንዲ፣ ፓኪስታን፣ ባንግላዴሽን ፊሊፒንስን እዮም። ብርክት ዝበሉ ኤርትራውያን እውን ኣብታ ሃገር ይነብሩ። ወግዓዊ ቋንቋ ኢማራት ዓረብ ቋንቋ ዓረብ እዩ። ይኹን እምበር ቋንቋ እንግሊሽ እውን ብሰፊሑ ዝዝረብ ኮይኑ፣ ብፍላይ ኣብ ኢንዳስትሪ፣ ንግድን ቱሪዝምን ከም መረዳድኢ ቋንቋ ኮይኑ የገልግል። ሃይማኖት ምስልምና ወግዓዊ ሃይማኖት እቲ ሃገር እዩ። ስለ ዝኾነ ድማ ሕቡራት ኢማራት ዓረብ ኢስላማዊ ሕግን ልምድን ትኽተል። ኣብ ኢማራት ዓረብ ዘሎ ስርዓተ ሕጊ ሕውስዋስ ሲቪላዊ ሕግን ሕጊ ሸሪዓን እዩ። ሕጊ ሸሪዓ ኣብ ውልቃዊ ጉዳያት ኣመንቲ ምስልምናን ንኻሕሳ ኣብ ዝምልከቱ ጉዳያትን ተግባራዊ ዝኸውን ኮይኑ፣ ሙስሊም ዘይኮኑ ኣህዛብ ድማ ኣብ ውልቃዊ ጉዳያቶም ንሲቪላዊ ሕጊ ክጥቀሙ ይኽእሉ። እታ ሃገር ብሃይማኖታዊ ምክብባርን ንኻልኦት እምነታት ቦታ ብምሃብን እውን ትፍለጥ። ዓቢ ቁጽሪ ዘለዎም ክርስትያን፣ ሂንዱ ከምኡ እውን ተኸተልቲ እምነት ቡድሂዝም ድማ እምነቶም ብናጽነት የተግብሩ። መንግስቲ ኢማራት እውን እንተኾነ ሙስሊም ንዘይኮኑ ነበርቲ ሃይማኖታውያን ቦታታት ንኽሃንጹ ነጻ ከም ዝገድፎም ይንገር። ኢማራት ዓረብ ኣዝያ ሃብታም ሃገር እያ። ብዝሒ መበቆላውያን ዜጋታት ኢማራት እውን ከምቲ ኣቐዲምና ዝረኣናዮ ውሑድ እዩ። እስከ በሉ ንኣነባብራ ኢማራታውያንን ንዝረኽብዎ ጥቕምታትን ከምኡ እውን ንሓፈሻዊ ባህርያቶምን ናይ ስራሕ ባህሎምን ኣሕጽር ኣቢልና ንተዓዘቦ። ዜጋታት ኢማራት ኣዝዩ ኣጋየጽን ሕንቃቐ ዝመልኦን ናብራ ከም ዝነብሩ መቸም ንፈልጥ ኢና። ብዙሓት ዜጋታት ብመልክዕ ውርሻ ዝረኸብዎ ስድራ ቤታዊ ቢዝነስ ወይ ሃብቲ ዘለዎም ኮይኑ፣ ኣብ መንግስታዊ ይኹን ውልቃዊ ስርሓት ድማ ኢማራታውያን ቀዳምነት ይወሃቦም፣ ልዑል መጠን ደሞዝ እውን ይኽፈሉ። ኣብ ኢማራት ግብሪ ስራሕ ፍጹም ኣይፍለጥን እዩ። ኩሉ እትወስዶ ደሞዝ ናብ ጁባኻ እዩ። በንጻሩ መንግስቲ ንዜጋታት ዝተፈላለዩ ማሕበራውያን ጥቕምታት ይህብ። ዜጋታት ዕለታዊ ጠለባቶም ንኸማልኡ ኸኣ ኣብ ገግዜኡ ዝተፈላለዩ ጥቕምታት ይቕርበሎም። መንበሪ ቤት ንዘይብሎም ድማ መንግስቲ መንበሪ ቤት ወይ ድማ መንበሪ ቤቶም ዝሰርሕሉ ገንዘባዊ ልቓሕ ወይ ደገፍ ይህብ። ንሕክምናን ወጻኢታት ትምህርትን ተባሂሉ ዝኽፈሎም ክፍሊት እውን ኣሎ። ናብ ወጻኢ ሃገር ከይዶም ክመሃሩ ንዝደልዩ ድማ ምሉእ ናይ ስኮላርሺፕ ዕድላት ይቕረበሎም። ክፍሊት ትምህርቲ፣ ደሞዝ መናበርን ትኬት ነፋሪትን የጠቓልል። ስለ ዝኾነ ምስቲ ሃብትን ገንዘብን ተተሓሒዙ ብዙሕ ወጻኢታት ይግበር። እንተኾነ እውን ኢማራታውያን በቲ ዝኽተልዎ ኣጋያጺ ደረጃ ኣነባብራ ፍሉጣት እዮም። ናይ ሞዴል መካይንን ክቡር ስልማትን ዕዳጋታቶም ከኣ ወትሩ ዕሙር እዩ። ኣብታ ሃገር ዝነብሩ ወጻእተኛታት ኢማራታውያን ብሓፈሻ ኣኽበርቲ ሰብን ተቐበልቲ ጋሻን ምዃኖም ይምስክሩሎም። እንተኾነ ግን ሓሓሊፉ ኣብ ልዕሊ ብስራሕ ምኽንያት ናብታ ሃገር ዝኣትዉ ዜጋታት ዘይማዕበላ ሃገራት ሕማቕ ኣተሓሕዛ ከም ዝገብሩ ዝገልጹ ኣለዉ። ሕቡራት ኢማራት ዓረብ ሾፒን፣ ኢንዳስትሪ ምዝንጋዕ፣ ኣጋየጽቲ ሆቴላትን ኣርቲፊሻል ደሴታትን ዝተሃንጻ ድሙቕ ኢንዳስትሪ ቱሪዝም ዘለዋ ሃገር እያ። ኣብ 2023 ዓመተ ምህረት ዱባይ ጥራይ ልዕሊ 17 ሚልዮን በጻሕቲ እንጊዳ ምንባራ ድማ ጸብጻባት ይሕብሩ። ኣብ ኢማራት ካብ ዘለዉ ፍሉጣት መስሕብ በጻሕቲ ዝኾኑ ቦታታት ንገለ ምስ እንዕዘብ፣ ዝነውሐ ህንጻ ዓለምና ተባሂሉ ዝፍለጥ ቡርጅ ኸሊፋ፣ መርኣያ ሕልምን ኩርዓትን ዱባይ ኮይኑ ቆይሙ ይረአ። እዚ ድንቂ ምህንድስናዊ ጥበብ ዝሓለፎ ህንጻ ኣብ 2011 ዓመተ ምህረት ዝተዛዘመ ኮይኑ፣ ንኽህነጽ ድማ 6 ዓመታት ሓቲቱ። ብጠቕላላ 1.5 ሚልዮን ዶላር ፈሲስሉ። 828 ሜትሮ ንውሓት ዘለዎ ቡርጅ ኸሊፋ ናይ መንበሪ፣ ንግድን ቦታ እንግዶትን ዝሓቖፈ እዩ። እቲ ኣብ ላዕለዋይ ክፋሉ ዝርከብ ንመላእ እታ ከተማ እትዕዘበሉ ደርቢ ድማ ኣደናቒ ፓኖራማዊ ትርኢት ዱባይ ክትዕዘብ ይሕግዘካ። ዓብዪ መስጊድ ሼክ ዛይድ። እዚ ኣብ ከተማ ኣቡዳቢ ዝተደኮነ ካልእ ድንቂ ምህንድስናዊ ጥበብ ዝሓለፎ ምልክት ቅዲ ህንጻ ምስልምና ዝኾነ መስጊድ ኣብ ዓለም ካብ ዘለዉ ዓበይቲ መሳጊድ ሓደ እዩ። ፓልም ጁሜራህ። ፓልም ጁሜራህ ኣብ ከተማ ዱባይ ዝርከብ ብቕርጺ ገረብ ዓርኮኮባይ ዝተሰርሐ ሰብ ሰርሖ ደሴት እዩ። እዚ ኣዝዩ ዘደንቕ ምህንድስናዊ ስራሕ፣ ኣጋየፅቲ ሪዞርታት፣ ልዑል ደረጃ ብሉጽነት ዘለዎም መንበሪ ኣባይትን ልዑል ዓለም ለኻዊ ደረጃ ዘለዎም መስሕብ በጻሕቲ ዝኾኑ ቦታታትን ዝሓቖፈ እዩ። ሉቭረ ኣቡዳቢ። ሉቭረ ኣቡዳቢ ኣብ ደሴት ሳድያት ኣቡዳቢ ዝርከብ ሙዝየም ጥበብ እዩ። ኣብ 2007 ዓመተ ምህረት ኣብ መንጎ ሕቡራት ኢማራት ዓረብን ፈረንሳን ብዝተበጽሐ ስምምዕ መሰረት፣ ኢማራት ንስምቲ ሉቭረ ዝበሃል ግኑን ስም ዘለዎ ሙዝየም ፈረንሳ ክሳብ 2047 ዓመተ ምህረት ክትጥቀመሉ ዘኽእላ ናይ 400 ሚልዮን ዩሮ ስምምዕ እዩ። እቲ ሙዝየም ኣብዚ እዋን እዚ ካብ መላእ ዓለም ዝተዋጽኡ ናይ ምርኢት ስርሓት ንምርኢት የቕርብ። ሳፋሪ ምድረ በዳ። ንሕቡራት ኢማራት ዓረብ ዘለዋ ሰፋሕቲ በረኻታትን ምድረ በዳታትን ብኣደነቕቲ ሳፋሪ ምድረ በዳ ተመራጺት ሃገር ይገብራ። እቶም ጉዕዞታት ከኣ ብዙሕ ግዜ ጉዕዞ ኣግማል፣ ኣደናቒ ኣብ ምድረ በዳ ዝግበር ጉዕዞ ሞተር፣ ከምኡ እውን ብማዕዶ ኣገራሚ ትርኢት ዘለዎ ናይ ምሸት ጉዕዞታት ዘጠቓልሉ እዮም። ቅድሚ ነዳዲ ኣብ መሬት እታ ሃገር ምርካቡ፣ ቁጠባ ዱባይ ብቐንዱ ኣብ ምግፋፍ ዓሳ፣ ምእካብ ዑንቅን ንግድን ዝኣመሰሉ ባህላውያን ልምድታት ዝተመስረተ እዩ ነይሩ። እታ ከተማ ነቲ ብሸነኽ ወሽመጥ ፋርስ ዘለዋ ስትራቴጂካዊ ኣቀማምጣ፣ ኣብ ማእከላይ ምብራቕ ኣብ መንጎ ህንድን ኣፍሪቃን ንግዳውያን ምልውዋጣት ንምግባር ወሳኒት ወደብ ክገብራ ዝኸኣለ እዩ ነይሩ። ሎሚ እውን እንተኾነ፣ እቲ ንዱባይ ዝመርሓ ዘሎ መንግስቲ ስድራ ቤት ኣልመክቱም ኣብ መጀመርታ 20 ክፍለ ዘመን ነታ ከተማ ነጻ ናይ ንግዲ ዞባ ከም እትኸውን ገይሩ ብምምስራት፣ ካብ ኢራን፣ ህንድን ካልኦት ኣብቲ ከባቢ ዝርከባ ሃገራትን ብርክት ዝበሉ ነጋዶ ክስሕብ ክኢሉ ነይሩ። እቲ ኣብ 1966 ዓመተ ምህረት ዝተረኽበ ነዳዲ ኣብ ምቕያር ታሪኽ ዱባይ ወሳኒ እዩ ነይሩ። ነዳዲ ሓዊ እዩ። ገለ ገሊኦም ይሞቕሉ። መብራህቲ ኮይኑ ንጸልማት የብርህ፣ መንገዲ ብሪሁ ንቕድሚት ይመርሕ። ሓንቲ ሃገር ምሉእ ሓይልን ጽልዋን ንኽህልዋ ድማ ወሳኒ ተራ ይጻወት። ይኹን እምበር፣ ነዳዲ ኣጠቓቕማ እንተዘይኣጸቢቕካሉ፣ ሓዊ ኮይኑ ይባራዕ፣ ሃገር ከጥፍእ ዝኽእል ምክፍፋል ከኣ ይፈጥር። ነዳዲ ዘለኣለማዊ ወይ ድማ ተሓዳሲ ሓይሊ ኣይኮነን። ኣብ ውሽጢ 10 ዓመታት ጥራይ ድማ ካብ ዕዳጋ ዓለም ክጠፍእ ዝኽእል ተፈጥሮኣዊ ሃብቲ እዩ። ነቲ ካብ ነዳዲ ዝተረኽበ ገንዘብ ከምዚ ናይ ኢማራት ዓረብ ኣብ ዘተኣማምን ኢንዳስትሪታት ምውፋሩ ግን ብልሒ ዝሓትት እዩ። ኣብዛ ዓለምና ነዳዲ ዘለወን ሃገራት ኣዝየን ብዙሓት እየን። ንሃብተን ዝተጠቀማሉ ወይ ድማ ኢንቨስት ዝገበራሉ መንገዲ ግን ዝተፈላለዩ። ዋላ እኳ ዕቑር ሃብቲ ነዳዲ ዱባይ ምስ ነዳዲ ጎረቤት ግዝኣት ኣቡዳቢ ኣወዳዲርካ ብመጠኑ ውሑድ እንተኾነ፣ እቲ ነዳዲ ንሰደድ ብምቕራብ ዝርከብ ኣታዊ ቅልጡፍ ቁጠባዊ ለውጢ ንምምዝጋብ ንዘድሊ ፋይናንሻል መሰረት ዝሃበ ክስተት እዩ ነይሩ። ኢማራታውያን ንነዳዲ ንኻልኦት ቁጠባውያን መዳያት ንምምዕባል ንዝተጠቀምሉ መሰረት ህንጸት ብዓይነቱ ፍልይ ዝበለ እዩ ነይሩ። እቲ ኣብቲ እዋን መራሒ ዱባይ ዝነበረ ሼኽ ራሺድ ቢን ሳዒድ ኣልመክቱም ነቲ ዝተረኽበ ሃብቲ ኣብ መዳያት መሰረተ ልምዓት ኢንቨስት ንምግባር፣ ቁጠባ እታ ሃገር ኣብ ምዕባይን ንከተማ ዱባይ ዘመናዊት ከተማ ኣብ ምግባራን እዩ ክውዕል ወሲኑ። እዚ ስትራተጂካዊ ኣጠቓቕማ ኣታዊ ነዳዲ ኣብ መቐይሮ ከተማ ዱባይ መሰረት ዘንበረ እዩ ነይሩ። ኣብዚ እዋን እዚ ዝተሰርሑ ወሰንቲ ፕሮጀክታት ምስ እንርኢ፣ እቲ ኣብ 1972 ዓመተ ምህረት ዝተሃንጸ ኣብ እዋኑ ዝዓበየ ሰብ ሰርሖ ወደብ ዝነበረ ወደብ ፖርት ራሺድ፣ ከምኡ እውን እቲ ኣብ 1979 ዓመተ ምህረት ዝተሃንጸ ኣብ ዱባይ ዝርከብ ማእከል ንግዲ ዓለም ገለ ክጥቀሱ ዝኽእሉ እዮም። ኣብ ነዳዲ ጥራይ ዝምርኮስ ቁጠባ ኣብ መጻኢ ከምጻልካ ንዝኽእል ጸገማትን ሕጽረታትን ኣቐዲሞም ዝተገንዘብዎ መራሕቲ ዱባይ፣ ቁጠባኦም ከዕብየሎም ዝኽእል ካልእ ስትራተጂ ክነድፉ እዮም ተራእዮም። ንዱባይ ማእከል ዝገበሩ ከም ቱሪዝም፣ ሪል ስቴት፣ ኣቪዬሽንን ፋይናንስን ዝኣመሰሉ መዳያት ከኣ ብልዑል ወፍርን ቅልጣፈን ኣዕበይዎ። ምምስራት ነጻ ንግዳዊ ዞባ ጀበል ዓሊ ኣብ 1985 ዓመተ ምህረት ድማ ንወፍርታት ወጻኢ ሃገራት ብምስሓብን ዓለም ለኻዊ ንግዲ ብምስፋሕን ዕቤት ቁጠባ እታ ሃገር ክቕልጥፍ ዘይነዓቕ ተራ ተጻዊቱ። እቲ ነጻ ዞባ ንናይ ንግዲ ትካላት ናይ ግብሪ ሕድገታት ብምግባር ቅልጡፍ ናይ ጉምሩክ ኣሰራርሓ ብምትእትታው ዝጀመረ እዩ ነይሩ። እዚ ድማ ንዓለም ለኻዊ ቁጠባዊ ዞባታት መራሒ ክኸውን ኣኽኢልዎ። ካብዚ ብተወሳኺ ዱባይ ኣብ ቱሪዝምን ኣገልግሎትን ብዙሕ ገንዘብ ኣውፊራ እያ። ከም ኣብ ዓለም ካብ ዘለዉ ኣጋየፅቲ ሆቴላት ሓደ ዝሕሰብ ቡርጅል ዓረብ ዝኣመሰሉ ፍሉጣት ፕሮጀክታት ኣርቲፊሻል ደሴታት ፓልም ጁሜራህን ከኣ ነቲ ንዱባይ ናይ ዓለምና ውርይቲ ከተማ ናይ ምግባራ ሕልሚ ናብ ጋህዲ ዝቐየሩ እዮም። ናብ ሕቡራት ኢማራት ዓረብ ስልኪ ደዊልኩም ደሃይ ዘመድ መሓዙት ክትገብሩ ምስ እትደልዩ +971 መእተዊ ኮድ እቲ ሃገር እዩ። ኣቆጻጽራ ሰዓት ኢማራት ዓረብ ኣብ GMT +4 ዝርከብ ኮይኑ ነታ ኣብ GMT +3 እትርከብ ኤርትራ ብሓንቲ ሰዓት ትቕድማ። እዚ ማለት ከኣ ኣብ ኤርትራ ሰዓት 9 ንግሆ እንክኸውን ኣብ ኢማራት ሰዓት 10 ይኸውን። ሕቡራት ኢማራት ዓረብ ኣብ ዘመናዊ ፕሮጀክታት ከተማ፣ ኣብ ኣርቲፊሻል ኢንተሊጀንስን ምርምር ህዋን ልዑል ወፍሪ ብምግባር ኣብ ቴክኖሎጂን ፈጠራን ኣብ ቅድሚት እትስራዕ ሃገር እያ። ኤጀንሲ ጠፈር ኢማራት ዓረብ ኣብ 2020 ዓመተ ምህረት ሆፕ ፕሮብ ንዝተሰምየ ናይ ፕላኔት ማርስ ተልእኾ ኣጀሚሩ ነይሩ። እዚ ድማ ኣብ ናይ ሳይንስን ቴክኖሎጂን ዓወታታ ዓቢ ምዕራፍ ዝገንጸለ እዩ ነይሩ። ካብዚ ብተወሳኺ እታ ሃገር ሚኒስትሪ ኣርቲፊሻል ኢንተሊጀንስ ብምቋም እታ ናይ መጀመርታ ሃገር ክትከውን ክኢላ ነይራ። ሕቡራት ኢማራት ዓረብ ኣብ ስርዓተ መንግስታ ብዙሓት ብዓይነቶም ፍሉያት ሚኒስትሪታትን ክፍልታት ስራሕን ኣለዋ። ንኣብነት እቲ ፍቱው ሚኒስትሪ ሓጎስን ጸጥታን፣ ሚኒስትሪ ሓደስቲ ዕድላትን ሚኒስትሪ ምጽዋርን ገለ ክጥቀሱ ዝኽእሉ እዮም። ክላውድ ሲዲን ዝናብ ክዘንብ ዝገብር ቴክኖሎጂ ምምሕያሽ ኩነታት ኣየር እዩ። ሕቡራት ኢማራት ዓረብ ንዘለዋ ጸገማት ማይ ንምፍታሕ እያ ነዚ ሜላ እትጥቀም። እዚ ድማ ዝናብ ክትረክብ ዝሕግዙ ዝተፈላለዩ ባእታታት ብድሮንን ነፈርትን ተሓጊዝካ ናብ ደበና ምንጻግ የጠቓልል። ኣብ ከተማ ዱባይ ወርቂ ውፅኡ ዝህበካ ATM ከም ዘለኸ ትፈልጡ ዶ? ብርግጽ እዚ ATM ወርቂ ዘውፅእ እዩ። ልክዕ ከም ሕሳብ ናይ ባንክ ናይ ወርቂ ሕሳብ ምስ ዝህልወካ እሞ ኣብ ኢድካ ካርድ ምስ ዝህልወካ ናብዘን ATM መጺኻ ከምቲ ገንዘብ ንምውፃእ ዝግበር ትእዛዝ ትህባ። እቲ ትእዛዝ ግን 100 ደርሃም ወይ 100 ዶላር ንኽትህበካ ኣይኮነን። እቲ ትእዛዝ ወርቂ ብግራም ወይ ብሳንቲም ክኾነልካ ትመርጽ። ብድሕሪኡ ነቲ ዝኣዘዝካዮ ወርቂ ግራም ወይ ናይ ወርቂ ሳንቲም ትቕበሎ። እዚ ሓበሬታ ክገርመኩም ከም ዝኽእል ኣይንስሕቶን። እንተኾነ ግን ብዛዕባ ዱባይ ንዛረብ ክሳብ ዝሃለና ብዙሕ ኣይትገረሙ። ምኽንያቱ እዛ ከተማ ፍረሽ ካፕኬክ፣ ሻምፔንን ላፕቶፕን ዝህቡ ቬንዲን ማሽናት ስለ ዘለዉ። ከተማታት ኢማራት ብውሕስነቶም ኣብ ዓለም ካብ ዘለዉ ኣብ ቅድሚት ዝስርዑ እዮም። ኣብ ዓለምና ካብ ዘለዋ ብሉፅ ጸጥታን ውሕስነትን ዘለወን 10 ከተማታት እተን ኣርባዕተ ኣብዚ ሃገር እየን ዝርከባ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ሕቡራት ኢማራት ዓረብ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።